ሰላም ከመይ ኣለኹም ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን ድሓና ደቐኒኹም ኣነ እግዚኣብሔር ይመስገን ሰላም ኣለኹ ናብ ናይ ሎማዓንቲ ላይቭ ስትሪም መፂእኩም ኣለኹ ማለት እዩ ዘን ዝኾነ ይኹን ሰብ እንድሕር ደኣ ኣብዚ ናይ ላይቭ ስትሪም ዘሎ ሊንክ ኣቐሚጠልኩም ኣለኹ ስትሪም ያርድ ሊንክ ማለት እዩ ናብዚ ሊንክ ጆይን ክትገብሩ ትኽእሉ ኢኹም ዕላማ ናይቲ ስትሪም ከዓ ወይ ከዓ ናይቲ ላይቭ ስትሪም ናይ ሎማዓንቲ ዘሎ ማለት እዩ ጆይን ንምግባር እዩ እቲ ጆይን ትገብርዎ ከዓ እቲ ሓገዝ እናዋፃናዮ ዝቐነና ልምቅነ ዝነበረ ጉዳያቱን ሓደ ሓደ ከረድአኩም ዝደለኹ ትሕዝቶታቱን ስለ ዘለው እዩ ማለት እዩ ስለዚ ክቡራትን ፍትዋትን እንድሕር ደኣ ነዚ ቻናል ሊንክ ጌርኩም ኮይንኩም ሳብስክራይብ እናገበርኩም ናብ ካልኦት ሰባት እውን ንክበፅሕ እዚ ሊንክ ማለት እዩ ጆይን እናገበርኩም ምፁ ጆይን ክገብር ዝደሊ ሰብ ከዓ እዚ ሊንክ ሊእኸሉ ኣለኹ ማለት እዩ እዚ ዘርአኹም ሊንክ ተመሳሳሊ ሕጂ እውን ኣብቲ ናይ ኮሜንት ቦታ ኣለኩም ፅሒፈ ሂበኩም ኣለኹ ማለት እዩ ሕጂ ዝተሰሓትኩሞ ሓደ ሓደ ብዙሓት ሰባት ወፈያ ዝገበርኩም ሰባት ብምሉእኹም ዳርጋ ማለት እዩ ዝተጋገኹሞ ወይ ከዓ ታይታይ ምንባሩ ከረዳእኩም ደልየ ኣለኹ ፅቡቅ እዩ እቲ ዘርአኹምኒ ነገር ከዓ ከም ዘለዎ ማለት እዩ ብጣዕሚ እዩ ደስ ይብለኒ ግን እስኪ ብደንብ ጌርና ንክንሪኦ ዝኣክል እዚ እዩ ማለት እዩ ንኣብነት ሕፃፅን ዳባትን ኣሕዋትናን ወለድናን ብዝብል ናይ ወፈያ ፕሮግራም ዝጀመርኮ ፕሮግራም ማለት እዩ ከምዚ ትሪእዎ ዘለኹም ኣስታት 154,000 ገለ ቅርሺ ማለት እዩ ወይ ከዓ ኢቲቢ ብር ተዋፅዮ ኣሎ ብዙሓት ሰባት እዮም ዶኔት ገይሮም ዘለዉ እቲ ዶኔት ክገብሩ ከለዉ ግን እንታይ እዩ እዚ ዲስክሪፕሽን ኣብታ ናይ ሕጂ ላይቭ ኣለኹምሽ ኣብቲ ሞር ዝብል ናይቲ ላይቭ ቦታ ክሊክ እንድሕር ዳ ጌርኩም ኮይንኩም ሊንክ ኣላትኩም ክትመልኡ ከለኹም ናብቲ ኣካውንት ኣክቹዋሊ ኣይትሰድለይን ዘለኹም ማለት እዩ ሶ ናብቲ ኣካውንት ኣክቹዋሊ ንበይነይ ማለት እዩ ከሪአኩም ሲ ከምዚ ኮይኑ ከሪአኩም ብደንብ ገይረ ከውጋዓኩም ንበይነይ ገይረ እቲ ኣካውንት ኣብቲ ናይ ጉግል ፎርም ልኢኸዮ ዘለኹ ጉግል ፎርም እዩ ዘሎ ኣብቲ ፎርም ኣካውንት ናተይ ኣሎ ምስ ናተይ ሹም ንምንታይ ኣብዚ ምቕማጥ ስለ ዘይከኣል እዩ ስለዚ ኣብኡ ከይድኩም ሲ ንቀደም ናብቲ ኣካውንት ገንዘብ ክሬዲት ምስ ገበርኩም ናብ ንግዲ ባንክ ማለት እዩ ካብኡ ብድሕሪኡ ኢኹም ክንዲዚ መጠን እትየ ተብሉ እምበር በዓሉ እቲ ሲስተም ኣውቶማቲካሊ ኣይቆርፅን እዩ ስለዚ ሓደ ዝኾነ ይኹን ሰብ ክሳብ ሕጂ ዘሎ ማለት እዩ ኣብ ሜሴጅ ኣይዶን ኖ ዋላ ዘንጊዕ ድዩ ገለ ኣይፈለጥኩን ማለት እዩ ምናልባት ግን ክሳብ ሕጂ ዝኣተወ ዝኾነ ይኹን ናይ ዝለኣኽኩሞ ምናልባት ዘንጊዕ ተኮይኑ ኣይፈልጥን ዝለኣኽኩሞ ዝኾነ ይኹን ቅርሺ የለን ሶ ናይ ክልተ ሰብ ጥራሕ እዩ ኣትዩ ዘሎ ንሱ እውን ከዓ ናተይ ናይ ባዕለይን ታደለ ናይ ዝበሃል ሓደ ሓወይን እዩ ኣብዚ እቲኹም ዘለኹም ብዙሓት ሰባት ከም ዝበልኩም እየ ማለት እውን ቸክ ክገብረልኩም እየ እቲና ኢልኩም ኣብዚ ስክሪን ሸር ክገብረልኩም እየ ኣነ እቲ ሸር ዝገብረልኩም ስክሪን ምናልባት ክትርእይዎ ክትፀንሑ ኢኹም ማለት እዩ ንሱ ከዓ መን እዩ ሓደ ከሪአኩም ብደንብ ገይረ ካብቶም ሸር ዝተገብሩ ወይ ከዓ ዘምፀኹም ዝሃብኩም ማለት እዩ ብደንብ ገይረ ምእንታን ንግልፅነት ክምቾ እንዳረኣኹም ከይድ add to stage ኣዎ ኣብዚ ዘለኹም ኣሕዋት ዶኔት ጌርኩም ዘለኹም ብምሉእ ብከምዚ እዩ ዝመፀለይ ንዓይ ማለት እዩ ኮንታክት ክገብረኩም እውን ያው ናይ ኮንታክት እንታይ እዩ ዝበሃል ኣየድልየኒ ነይሩ መጀመርያ ሱቕ ኢለ ከምዚ ቅልጥፍ ዝበለ ክገብሮ ኢለ ነይረ ንምምላእሲ ብዙሕ ሰብ ኣሎ ከሸግረሉ ይኽእል ገለገለ ብዝብል እዩ ንስኻትኩም ኩላኹም ዶኔት ጌርኩም ከም ዘለኹም እዩ ዝነግረኒ ዘሎ ማለት እዩ ብዙሓት ኣለኹም ካብኣቶም ቅዱስ ሓዱሽ ካብ ኤርትራ ማለት እዩ $50 ኢልኢኹ ማለት እዩ ዮሃንስ ካብ ስዊዘርላንድ ብተመሳሳሊ ናይ ባዕሉ $100 ይመስለኒ ማለት እዩ ታደለ ጴጥሮስ ካብ ኢትዮጵያ 100 ናይ ዚኣት ነለ እዩ ባይዘወይ ፍትሓዊ ዴ ካብ ስዊዘርላንድ ማለት እዩ 300 ዝለኣካዮ ማለት 3,800 እንደልዮ ስለዚ ክንደይ ካልእካ ነርካ ንስኻ ማለት እዩ ብዶላር እንተሓሲበዮ ብዶላር ኣሎ ማለት እዩ ከም ዘለዎ ካብ ኖርዌይ ዝለኣኩም ለይ ከባቢ 300 ዝብል ዘሎ ማለት እዩ ካብ ካናዳ እውን ዝለኣካለይ ሓወይ እቲ ሹም ከም ዝረዳእኩም ዘሎ ብምሉእኹም ዝረኣየኩም ዘሎ ማለት እዩ ኣብርሀት ለገሰ ኣብርሀት በዓል ሳምሶን ተወልደ ኩልኩም ሊኢኹም ለይ ዘለኹም ኣብርሀት ብዙሓት ኣብርህታት እዮም ዘለዉ እስኪ ኤንዌይስ እንዳረኣኹም በልኩም ማለት እዩ ካብ ከምዚ ብምሉእ ገይረ ከም በልኩም ከለኹ
ካብ ዳንኤል ገብረ ሚካኤል ካብ ኖርዌይ ሳምሶን ተወልደ ካብ ካናዳ 5600 ልየ ዘለኹ ብዶላር ቀይረ ማለት እዩ ናይ ካናዳ ዶላር ኣብርሀት ለገሰ ዩናይትድ ስቴትስ ኣሜሪካ 45 ልየ ዘለኹ 300 ዶላር ማለት እዩ ተመሳሳሊ ኣብርሀት ሰሎሞን እውን ዩናይትድ ስቴትስ ከምኡ ኣበባ ይትባርክ ካብ ካናዳ 2835 ማለት እዩ 25 ካናዲያን ዶላር ሳሚ ይርዳይ ካብ እስራኤል ተመሳሳሊ 50 ዝለኣካለይ ፒስ ኤን ላቭ ኢልካ ንዘለኻ ናይ ባዕለይ ዘሎ 25 ኣሎ ኢቲቢ ተኸስተለኣከ 1000 ንስኻትኩም ኣብዚ ዘሎ ካብዚኣቶም ኣብ ቀረባ ዘለዉ ከም ዘለዎ ኮይኖም መብዛሕትኹም ካብ ገንዘብኩም ክሊክ ተገይሩ ኣይተቆረፀን ዘሎ ማለት እዩ ማለት ተቆሪፁ ናብ ናተይ ኣካውንት ኣይኣተወን ስለዚ እቲ ሲስተም ባዕሉ ዝቆርፅ ይመስልኩም ጎግል ፎርም እዩ ዘኦንሊ እዚ ሒዘሉ ዘለኹ ምክንያት ወይ ከዓ ክሕዘሉ ዝተገደድኩ ምክንያት ማለት እዩ እንታይ እዩ حقينت منتان كلون اتوم زلأخو سبات اتا تخكلኛ زلأخو متن منتان كريوان نارا وخا كندزي علي اخه بخندزي اخا تنبيبات وهبات اللي منتان كبل يزبل امبر اوتوماتيكالي اي قرصني بزحات اب كومنت بوتا تايلكم نلخو اي قرصنيو الكمني اوف كورس اي قرصنيو اكاونت يزلكم او مالتي سلازي نابتا اكاونتكم دونيت مسغبركم زتخم متنيكم نعاي بمتن كندزي اتينا لكم تلقخو ازي مالت اتنسخاتكم زلأكم مقرشن اتلي اخنايو زولكم متنن اندحر بأقبابو زيريهم مخوينكم كابت حقኛ ዝኾነ ነገር ግልጽ ንምግባር ዝኣክል ብዕላማ ዝገበርኮ ንሱ ምክንያት እዩ ማለት እዩ ኣብዚ ግን ክሳብ ሕጂ ማለት እዩ ወይ ደንጊ ተኮይኑ ክትረኽቡን ትደልዩ ተኮይንኩም ኣት ሽደን ገብረትየን ኣት ሽደን ሪአክትስ 1 ወይ ከዓ ሽደን ገብረትየን @gmail.com ኩሉ ኣለኩም እዩ ብከምዚ ዓይነት መንገዲ እናኣተኹም ክትረኽቡን ትኽእሉ ኢኹም ሕጂ ከዓ ላይቭ ካኣቱ እየ ዝብል ዝኾነ ይኹን ሰብ እንድሕር ዳኣ ኣልዩ ሊንክ ኣሎ ሊእኸልኩም ኣለኹ ማለት እዩ እቲ ሊንክ ሊእኸልኩም ዘለኹ ቀጥታ ካብቲ ሊንክ ብምልኣኽ ወይ ከዓ በዚ ሊንክ ክሊክ ብምግባር ናብዚ ላይቭ ኣቲኹም ዝኾነ ወፍያኹም እንዳቕረብኩም ክትከዱ ትኽእሉ ኢኹም ማለት እዩ እዚ ኣነ ንኽልቲኡ ገጽ ከባብታት እዩ ንኽልቲኡ ቦታታት ሒዘ ኸይድ ፍርቂ ፍርቂ ማለት እዩ ዳባትን ሕፃፅን ዳባትን ፍርቂ ፍርቂ ማለት እዩ እቲ ዝለኣኽኩም ለይ ገንዘብ ናብ ክልቲኦም 50% ገይረ ከብፅሖ እንድሕር ዳኣ ኮይነ እቶም ብትክክል እዚኣተኹም ሰባት ኣካውንተይ ኣብኡ ኣለኩም ኣብዚ ክዛረበልኩም እንድሕር ዳኣ ደሊኹም ኮይንኩም ከዓ ተመሳሳሊ 1024 39 36 849 1024 39 36 849 ሽደን ገብረ ዋህድ ናይ ቀጥታ ኣካውንት ማለት እዩ እንድሕር ዳኣ ካሊእ ኣካውንት ትደልዩ ኮይንኩም ዘፀግመልኩም እንድሕር ዳኣ ኮይኑ ብተመሳሳሊ ብዙሕ ፕሮሰስ ስለ ዘሎ እዩ ማለት እዩ ወይ ከዓ እቲ ናይ ዓደና ዘሎ ፔመንት ሜትዳት ኣዝዮም ኣሸገርቲ ስለ ዝኾኑ ንዓቶም ብዝተወሰነ መንገዲ እንታይ እዩ ዝበሃል ቅርፂ ንምትሓዝ ዝገበርክዎ ስራሕ እዩ ወል እንድሕር ዳኣ ከምኡ ትገብሩ ኮይንኩም ከምኡ ዓይነት ሲስተም ክትክተሉ እየ ዝፅዋዕኩም ዘለኹ ማለት እዩ ሕጂ ኣብ ላይቭ እየ ዘለኹ ኣብ ላይቭ መፂኹም ዋት ኤቨር ደ ኬዝ ክንድዚ ዝኣክል ዶኔት ክንገብር ንኽእል ኢና ትብሉ ንሰባት ተሊኹም ከዓ ክፍቲ እዩ ሽደን ሪአክትስ ዋን እቲ ዶኔት ትገብርዎ ነገር ብምሉእ ከዓ ብተመሳሳሊ እንታይ ዝበሃል እናገበርኩ ማለት እዩ ይፅበየኩም እየ ዘለኹ ወል ይፅበየኩም እየ ዘለኹ ለኩም ከለኹ ኣዝዩ ብዝገርም መልክዑ ተሓጒሰ እየ ትማሊ ክሳብ ክንድዚ ዝኣክል ገንዘብ ዶኔት ይግበር እዩ ኢለ ኣይሓሰብኩን ነይረ ሕጂ እውን ብተመሳሳሊ እንድሕር ደኣ ጠንኪረ ሰሪሐሉስ ካብዚ ንላዕሊ ዝበለፀ ነገር ክሰርሕ ከም ዝኽእልን ከም ዝሕጉሱንን እቶም ሰማዕቲ እዩ ንዓይ እውን ወይ ከዓ እቶም ሰዓብተ እዩ ንዓይ እውን በሪሂለይ ዘሎ ማለት እዩ ሓዱሽ ሶፍትዌር ተጠቒመ እየ ላይቭ ኣትየ ዘለኹ ንምንታይ እዩ ትማሊ ኮኔክሽን ብጣዕሚ ኣዝዩ እንዳሸገረለይ ፀኒሑ ሊንክታት እውን ዋላ ኢቨን ኢንክሉዲንግ እቲ ኣነ ዝሰራሕኮ ሶፍትዌር እውን ክሰርሐለይ ኣይከኣለን ሶ ኖርማል በቲ ኩሉ ሰብ ዝኣትዎ ሲስተም እየ ኣትየ ዘለኹ እቶም ናተይ ሶፍትዌራት ሄቪ ዌይት ኮይኖም ኣለዎ ማለት እዩ ኣብ ናይ ሎም መዓንቲ ላይቭ ፕሮግራም ኢና ብስትሪም ያርድ ተራኺብና ዘለና ክትኣትው እንድሕር ዳኣ ደሊኹም ወል ቀጥታ ናብ ዝፈነዎ እዚ ሊንክ ኣለኩም እዚ ሊንክ ሕጂ እውን ደጊመ ማለት እዩ ዝኾነ ይኹን ሰብ ከኣቱ እየ ዝብል እንሆ ሊንክ ኮፒ ገይረ ይልእኸልኩም ኣለኹ ማለት እዩ ኣብዚ ሜሴጅ ፅሒፈልኩም ኣለኹ ናተይ ሊንክ እዩ ድምፅኹም ኣጥፊኹም ክትኣትው ተደሊኹም ድምፂ ኣጥፍኡ ምስሊ ይቅርታ ብድምፂ ጥራሕ ተኣትው ተደሊኹም ኣብ ዘለኹም መስራሕ ቦታ እንድሕር ኮይኑ ትኽእሉ ኢኹም ንቐደም እቲ ዝመፀልኩም ሊንክ ቪድዮ እቲ ቪድዮ ዝብል ካንስል ጌርኩም እቲ ኦዲዮ ጥራሕ ጌርኩም ክትኣትው ትኽእሉ ኢኹም ማለት እዩ ዶኔሽን ወፍያኹም ክተወፍዩ ትኽእሉ ኢኹም ነዞም ዘወፈኹም ብምልኡኹም ዘለኹም ሰባት ከዓ ማለት እዩ
بدن بحجون دقيمة زنقركم زلخو اتي بروميس زقوركم لي مالتيو ناب اكتشوال اكاونت ترانسفر قبروا لي ناب تحجي نقركم اكاونت كصحف لكم نحرد على لكم بتماساسالي ابزي اي فقدني نقركم مالتيو ويك اكالي ميتدات يلو نحجي زلو ميتدات نعنا زي اتوميوم توم available forms of payment so ازي بمبال او ازي بمبال نابتي زقصل زلو تايز بالات ناي وفيا سنه سرعه مالتيو كصبيكم كوفي لنيو ولا حنت مزرب اي اللي ندحر فيديو نقرا من قدكم ندارأخم كتصلحوا انت دليكم تماساسالي ناي فيديو بروجرام كقرولكم يخلي بزحات سبات كتاتو كوت دليكم تمالي بعل استير سامويل لايف مع ذي خطاتو زولكم نزلكم حجات يلغو ندحر دقا كونيكت تقوروا دليكم مساك تواقع تدليكم ايفن ندواقعهم مساك تصلحوا انت دليكم ازي نايت غوفندمي حد اكاليو مالتي ويك انايتي ريزينج حد اكاليو isn't it yes I كاريكم كاتا invite guest نعو join قبريو جوين قبرو ابزل لكم الليكم لينكي لقلكم اللهو كليك بمقبار طرح جوين قبرو نابزي كليك تقبرو جوين تقبرو كليك تقبرو جوين تقبرو علىكم حدشتي زمصاكم مالتيو جوين እናገበርኩም ነቶም ካልኦት ከዓ እቲ ቪድዮ እዚ ምእንታን ብደንብ ክበፅሖም ነቶም ከፊልና ኢና ኢሎም ዘለው ግን ከዓ አክቹዋሊ ካብ አካውንቶም ዘይተቆረፀ ቸግበሩ ይኹም ባላንስኩም ቸግበሩ ከም ዘይተቆረፀ ማለት እዩ ምክንያቱ እዚ ርዱእ ነገር ይብዝብል እዩ ምንም ዓይነት ብዙሓት ሰባት እውን ዛስዋይ ደጋጊምኩም ሊኢኹም ዘለኹም ናፍቲ ፎርምሲ ዱፕሊኬት ደጋጊምኩም ሊኢኽኩም ኣለኹም ንምንታይ ሰለስተ ግዜ በዓል ኣብርህት ሓፍተይ ሰለስተ ግዜ ካብ ዩናይትድ ስቴትስ ሰለስተ ግዜ 300 ዋላ ኢላ ምክንያቱ ኣይቆርፅን ክትሪኦ ከላ ማለት እዩ ሶ እዛ ሚኒስት አካውንት ትሪል አካውንት ፅሑፍ እዩ ዘሎ ብፅሑፍ ያውኡ ዘሎ ሶ ነቲ ፅሑፍ እቲኹም ብሲቢኢ ምስ ለኣኽኩም እቲ ዝለኣኽኩም መጠን ኢኹም ወይ ከዓ ስክሪንሻት እውን ዝብል ኣለዎ ሕጂ ፎቶውን አፕሎድ ጌርኩም ተሊእኩም ላይ እቲ ዶኔሽን ኤግዛክትሊ ናባይ ይበፅሕ ማለት እዩ ሶ ኣነ ከዓ ፍርቂ 50% ሒዘልኩም ኸይድ ናብቶም ዝደለኹሞም ኣካላት ማለት እዩ ናብ ብዙሓት ቦታታት ኖ ናብ ከምዚ ኢልኩም ዋላ ሽምኩም ፅሕፈ ኣቢልኩም ናብቲ ዝደለኹሞ ቦታ እውን ከብፅሓልኩም ተደሊኹም ይከኣል እዩ ማለት እዩ ግን ግልፂ እየ ዝፈቱ ኣነ ብግልፂ ቋንቋ ክሊር ብዝኾነ ክሊር ፅሩይ ከማይንጎ ብዝኾነ ሓሳብ ኢና ክንሰማማዕ ዘለና ዝብል ርኢቶ እዩ ዘለኒ ማለት እየ live سأنايا غزاي سئينيا سأنايا عدي سئينيا يا أتا سأنايا واي سأنايا غزاي سئينيا ما غور طيب بكي لخويو غورك زحزن انويس بتعامي زحزن حجون تماساسالي ብዙሓት ቦታታት ብዙሓት ከባቢታት ተመሳሳሊ ፀገም ከም ዘሎ እየ ክነግረኩም ዝደሊ ንምንታይ እዩ እዚ ንምዝኻር ዝኣክል እዩ ንዓኻትኩም ንምዝኻር ዝኣክል እምበር ዝተፈለየ ዘይረኣኹሞ ቪድዮ ነይሩ ኣይኮነን ግን ዋላ ኩሉ ግዜ ዝነገረና ነገር እንድሕር ደኣ ዘይዘኪርናዮ ተዘይዘኪርናዮ ሕሉፍ ስለ ዝኾነ ሕሉፍ ከዓ ዝርስዕ ስለ ዝመስል ከይንርስዕ ብዝብል
ክንዝክሮ ምንታን ትክክለኛ እቲ ኩነታት በአግባቡ እንዳተረዳእና ትንሰርሖ ዘለናሲ ክንፈልጦ ስለ ዘለና እዩ ድምፂ ንምዃን ዝኣክል እዩ ከምዚ ገይረ ኣነ እውን ሰርሕ ዘለኹ ከምዘይ ተሕፍሩንስ ርግፀኛ ብምዃን ማለት እዩ ሶ ኣነ ኩሉ ግዜ ከምቲ ዝብለኩም ዘለኹ ሓደ ሰብ ይጅምር ዝኾነ ነገር ይጅምር ቀሊል ክኸውን ይኽእል እዩ ከምዚ ዓይነት ዝተፈላለዩ ንዓኻትኩም ህልኽ ዘበልኹም ስራሕታት እውን ኣለው እዮም ፈልጥኮ ማለት ብዙሓት ነገራት ከም ዘለው ዋላ ከምኡ ኮይኖም እውን ኢቭን ሓደ ኣዝዩ ፍልይ ዝበለ ስራሕ ግን ክትሰርሕ ከለካ ልብኻ ዘርክዕካ እሞ ካብ ኩሉ ግዜ ደስ ኢሉካ ትገብሮ ነገር እንታይ እዩ ምሕጋዝ እዩ ስለዚ ሱቕ ኢልኩም ኣይኮንኩምን ትሕግዙ ዘለኹም ንምባል ዝኣክል እዩ ሕጂ እውን ተመሳሳሊ ኣብቲ ሊንክ ኣቕሚጠልኩም ዘለኹ ኣብዚ ሊንክ ኣቲኹም ክትመልኡ ከለኹም ሲ ኣካውንት ኣለኩም ኣብኡ ኣቲኹም ኢኹም ብትክክለኛ ክትልእኹ ለይ ዝግባእ ዘን ምስ ለኣኽኩም ለይ ክንዲዚ ልኢ ከለኹ እንዳበልኩም ናብቲ ትክክለኛ ኣካውንት ምስ ለኣኽኩም ከምዚ ዓይነት ስራሕ እናሰራሕኩም ክትከዱ ዝምሕፀነኩም ማለት እዩ ሕጂ እውን ኣብ ላይቭ ከምዚ ትሪእዎ ዘለኹም ላይቭ እንድሕር ደኣ ኣቲኹም ዝኾነ ቪድዮ ክመፃልኩም እዩ ኣብቲ ቪድዮ ላይቭ ዘለኹዎ ከዓ ክትሪእዎ ኢኹም ማለት እዩ ኣቱም ሰዓት ረኢለይ እስትሪእዎ ኣለኹም እዞም ወላዲ እዚኦም ኣጋጣሚ ምሳሕ ሰዓት ኢና ከይድና እዮም ዘለና ኣብዚኣ ክልተ ሰለስተ ኩላሶ ዝኾና እየን ዘለዋ መና ክንሕግስ يوم ቅድሚ 4 መዓልቲ መፂና ነርና ዓሪፈን ዘደዘን ኣብ ከተማ ዓፃ ዝርከብ ተፈናቀልቲ ኣብ መዓልቲ ሓደ ሞትና ኣሎ ቅድሚ 4 መዓልቲ يوم ክንሕግዝ መፂና ሞይተን ፀሓናና ታይሞ زيناي إدار غبت ሕጂ እንታይ ዝብል ሜሴጅ እዩ መፂኒ ዘሎ ማለት እዩ ሜሴጃት ብኸመይ ክንሰድድ ሽደነይ ዝብል ኣሎ ቅድሚ 45 ደቂቕ ዝተላእኸ እዩ ሜሴጅ ኣሎ ብኸመይ ክንሰድድ ዝብል ሜሴጅ ኣሎ ማለት ተገልቢጥ እዩ ዝረኣየኩም ዝኸውን እዚ ቀዳማይ ዘሎ ኤፍ ዝብል ሓውና ማለት እዩ ብኸመይ ክንሰድድ ግልባጥ እዩ ገልቢጥኩም ትተረኣየኩም ምናልባት ሓራይ ብኸመይ ክንሰድድ ዝበልካኒ ፍረዝጊ ዕቁበ እዩ ፍረዝጊ ዕቁብ ሓወይ የቐኒለይ ሊንክ ኣሎ እዩ ኣብቲ ሊንክ ከዓ ኣብቲ ሊንክ ኣካውንት ኣሎ ኣብቲ ውሽጢ ምስኣተኹም ፎርም ክትመልኡ ከለኹም ሲ ኣካውንት ኣሎ ሪሊ ናብቲ ኣካውንት ትመልእዎ ማለት እዩ ድሓር ትሰድዎ ማለት እዩ ምስ ሰደድኩም ዝሰደድኩም መጠን ከዓ ሽምኩም ኩለን ተናቅቡ ዘሎ ሓበሬታኹም ማለት እዩ ትመልኡ ንምንታይ ሴንሲቲቭ ዝኾነ ሓበሬታ የብሉን ዘኦንሊ መካኒዝም እንታይ እዩ ሰደድኩሞ ከይድና ብግልፅነት እከለን ዝበሃል ሕዋት እዮም ሰዲዶም ልኩም ንምባል እዩ ማለት እዩ ሰዲድና ኣለና ብሮ ኢሉ ኣሎ ተስፋ ኣለም ኪዳነ ብጣዕሚ የቐኒለይ ግን ብትክክለኛ ናብቲ ኣካውንት ገንዘብ ዝኣቱ ምህላው ቸክ ግበሪኻ ተስፋ ኣለም ሓወይ ሰዲድና ኣለና ኢሉ ኣሎ ብጣዕሚ የቐኒለይ ክብረት ይሃበለይ ማለት እዩ ብጣዕሚ ደስ ዝብል ፍልይ ዝበለ ትሕዝቶ ዘለዎም ፍልይ ዝበለ ኣእምሮ ዘለዎም ፍልይ ዝበለ ሰብኣውነት ዘለዎም ሰባት እየ ዝሪእሉ ዘለኹ ባይዘወይ ኣይተፀበኽዎን ሓቂ ዘይነገረኩም ክሳብ ክንዲዚ ይኸውን ኣይተፀበኽዎን ዛስዋይ ከዓ እንድሕር ደኣ ምጅማሩ ዘይተርፈ ኮይኑ ኣበርቲዐ ክቕፅለሉ ኣለኒ ብዝብል እየ ማለት ከከም ዝናኻ እዩ ከከም ዘለዎካ በዝሒ ሰማዕትን ከከም ፅሬቶምን እዩ ካብ በዝሒ ፅሬት ካብ ኳሊቲ ኳንቲቲ ኣብ ስዊድን ብስዊድን ማለተ እየ ብስዊድን ማለተ እየ ኣብ ስዊድን እዩ ዘሎ ኣብ ስዊድን ሊኢኽኩም ማለት ድዩ ወል በቃ እንኳዕ ላኣኽኩም እዚ ማለት ብዙሓት ሊኢኽና ኢና ዝበልነሎ በዓል እልልታ ሓፍተይ ታይላት ንላ ሕጂ ንኣብነት እልልታ ብተመሳሳሊ ኣብዚ ሽደንዋ ንሕና ብሽም ደለይቲ ፍትሒ ኤርትራውያን ካብ ኖርዌይ ፅቡቅ ገንዘብ ሊኢኽና ኣሎና ንእሽተይ ተስፋ ትኾና እዛ ርህርህቲ ኣዶ ትግራይ ስለዚ ዝለኣኽኩም ድሕር ኮይንኩም ብጣዕሚ የቐኒልና ክብረት ይሃበልና ዝለኣኽኩሞ ማለት እዩ ብኸመይ ንሰዶ ተስፉ ንጉስ ኣካውንት ኣሎ ኣብቲ ሊንክ ሕጂ ቪድዮ ዝሰርሖ ዘለኹ ብግሩፕ ኣለና ስዊድን ብግሩፕ ኣለና ኦኬ ብግሩፕ ኣለና ግሩፕ ዲኹም ሊኢኽኩም ብግሩፕ እንድሕር ዳኣ ሊኢኽኩም ወይ ሰይድ በቃ ተመሳሳሊ እዩ ብግሩፕ እንተሊኢኽኩም ማለት እዩ ብኸመይ ንሰዶ ዝበለኒ ተስፋ ኣለም ኪዳነ ብግሩፕ ኣለና ኢልና ኣብ ስዊድን ተስፉ ንጉስ ከዓ ንጉሰ ማለት እዩ ዝበለኒ ብኸመይ ንሰዶ ኣካውንት ኣለኩም ኣብቲ ሕጂ ዘለኽዎ ላይቭ ምሸሎ ላይቭ ኣሎ እንዲ ሕጂ ኣብኡ ሲ ሊንክ ኣለኩም ኣብቲ ላይቭ ማለት እዩ ያ
بجروب سريركم مالتيو يا مالتكم مالت تردي إن الله سلازي إن حرد أدلي خموسي إذا لينك زي مالتيو ذات رئي هذا لهم لينك أبزي حجي كليك جيري هذا له لينك كليك بمقبار مالتيو حجي لي هذا له لينك اللي حجري خو ما نحرد أخوينكم لينك اللي خمسة أترأيكم ولا مش كليك ده تقبروا أنا ده لينك نابوش تمساعتكم أكاونت له قال اللينك ولا حنت أجمع يقولون ناتي أكاونت لكم ناتي أكاونت له جن مسردكم تسردكم متأن كله تفورم تحبريتها جن كأسئلكم ملؤوا مبرت حجي سدلكم زلوا لينك زي ناتي أكاونت يتوي زلوا مالتي ناتي أكاونت له كاب هاجراويان إيرتراويان تصفو نجوسة مالتيو يغني لي لا أخترح بتعامل جيرة ناب كل تيوبوتات مقيلة مالتيو من يوم ليخوم لكم زلوا زبل بك كم تشومكم مالتيو اتميسج تلقوا نوعلو ميسج لكم كاب اكله نخمزي علامه لكم لا اخو مغنياتو سبن محجاز اتستاند اتقوام اتقوما جلجل يكون كندلي يزلخو زو اونلي انتاي دلي لخو مالتيو ابزي سمعتي ناتي زحفرو ايكون سو اب حدا زخونه علاماسي مساي ططو كبل يخول يوم زبل علامه سلازلني مالتيو سلازي كاب هاجراويان ارتراويان الكم دحر داليكم كومو كاب دلي تفتحي لكم تليخكم كومو كاب تقاللتي جروب تايلكم كومو كاب نبرتي تايلكم نبرتي زخونه يكم زي يقدس سلازي بزحات سبات كم تدس زبلكم እና ገበርኩም ለአሁ ላይ ጥራህ ማለት እዩ ሶ በስነ ስርዓት ካ ክብጽሕልኩም እየ ወል ካብ ትርኢቶ እዩ እልልታ ታይላትኒ ካብ ኤርትራ አያቱኒዩ ከይቅሽሽኻ ሽደነይ ኢላተነላ ማለት እዩ ወል አነ መስአተወ ዝወጾሉ መንገድ ወላ ሓንቲ ነገር የለን ስለዚ አነ ተብዚ ዘሎ ገንዘብ بحضر ناي مبصح سراحن حلافنتن امو خا بشمكم امزغيبه زلاخكم لي اتو استلاخه كم استلاخه زي لاخه ليخه ذبل سب كيهلو منتان زاسواي كاخوم زغبر زلخو سلازي استلاخه لي حيز انا زخيد حدش ነገር ስለዚህ ይብሉ ምንም ምበር ከም التحفتي كم مرداتا بتعامي ازيو صبق ريتو يو زي صحيفات لي زلابتي قدم يلو صنحه فيديو يو مالتيو زي علي اخات لي زلا ويل دان and well said حجون بتماساسالي ابناي لايف بروجرام يزلخو كم تزبلكم يو مالتي سو نقصل لنا نابتي زقصل بروجرام مل عالم زلخو يودريو ملخو عديتاتنا ريون ناتطرانا هوسبيتال ياتوالو بيزاخاتنا مل عالم شركم حاجزنا بيزاخاتو اجوغن ما ماليشي اجوغن هراتي اوردركن اجوغن مرعى عبيت مرعات بتقراي خبري زججتني نطر مالتيو عبيت تذكارات زججتني كل مرعى داس فريسيو كل مرعى ون حاليفيو بزح فسس تفاسس دقس حاليفيو جن زالوم الزنيقه اب حنصاص يكون اب استفالاليو بوتاتات زرنا يطفالو بطميت مالتيو اتم بملوخم تمرعو زلخ قال تمرعو زلخم تمرع زلخا فسس تفاسس دقس زلخا سبن كل نجر حلافايو بليعو زسكر سبريخا تدلس زرخا ختدحن بطميتن بحمامن أفقدوا چندا هزوها يموتوا إذا قد زي أتتدحنا يحشكان تاريخ سريحات تحلف يحشكان إمبر كندي برعدا أولعناندو كندي دقس دا تدقسندو كندي ورك دا قريفونو مويتنندو زرق خدحني كلهم تقارو أبزا ساعة زي أتمرعو زلوهم مالتيو مرعين سألين جن أفتا كلن مرعاتات تقورون زلوهم دقسات كنس أبيلكم أو حد تفاناق البوتات زلو هزبنا نخنا دحن نايو على خدرشا تواتي تاريخ كتصحفلكايو ቤተሰብ ዛ ጉዳይ ዚያ ሁሉና በገጠርና በከተማ እንዘለና ተጋሩ ዛ ጉዳይ ዚያ ክንፍጽማ ክንከነለና ማለት እዩ ብሙሉኹም ሰባት ሰምዑን ዘለኹም ሊንክ ኮፒ ሊንክ ሼር ጎርዋ ዛ ጉዳይ ዚያ ብሙሉኹም አርቲስትታት